ሰላም ከመይ ትኾኑ ክቡራት ተኸታተልቲ ትግራይ ቴክኖሎጂ ንሎም ድማ ከመይ ጌርና ዩኤስቢ ድራይቭ ወይ ድማ ፍላሽ ሎክ ክንገብር ንኽእል ወይ ድማ ንቁልፍ ዝብል ክንርኢና ሓቢርኩም ንፅንሑ። ስለዚ ሕዚ ዩኤስቢ ፍላሽ ከእቱ እሞ ከመይ ጌርና ሎክ ከም ንገብራ ንርኢና ማለት እዩ። ስለዚ እታ ፍላሽ ኣትያ ኣላ ሕዚ እዛ ፍላሽ እዚኣ ሕዚ ምንም ኣይተቆለፈትን ዘላ እንድሕር ክኸፍተለ ስኢሉ እዩ ዝኸፍተለይ ሕዚ ከመይ ጌርና ሎክ ከም ዝገብራ ግን ኣብ ባዕላ ክሊክ ንገብር እሞ ካብኡ ራይት ክሊክ ጌርና ተርኖ ኦን ቢት ሎከር ትብልና እዚኣ ክሊክ ንገብር ዩዝ ፓስወርድ አንሎክ ዘ ድራይቭ ስለ እዚኣ ቸክ ቦክስ እዚኣ ቸክ ንገብራ እሞ ካብዚኣ ፓስወርድ ኖ ደግማ እዚኣ ኔክስት ንብላ ኦኬ ሴቭ ቱ ኤ ፋይል ትልዎ ትኽእሉ ኢኹም እዚ ወይ ኣብ ማይክሮሶፍት ናብ ዝደለኹሞ ናብዚ ሴቭ ገበሎ ሃሎ ካብ ኔክስት ኢንክሪፕት ኢንታየር ድራይቭ ትመርፁ ኔክስት ስታርት ኢንክሪፕቲንግ ትልዎ ሕዚ ኢንክሪፕት ምግባር ጀሚረ ኣሎ ዝተወሰነ ግዜ ይወስድ እዩ ተፀበይዎ ስለዚ ፐውዝ ገይረ ክፀንሕ እየ ነቲ ቪድዮ ማለት እዩ ስለዚ ሕዚ ኢንክሪፕት ገይሩ ወዲኡ ኣሎ ኢንክሪፕሽን ኢዝ ኮምፕሊት ኣላ ተቆሊፋ ኣላ ማለት እዩ ሕዚ እንድሕር ክኸፍቶ ኢለ ተኸፊቱ ስለ ዝፀንሐ ምንም ከይበለ እዩ ዝኸፈተለይ ሓደ ግዜ ኣውፅአ እንድሕር ኣእትየያ ግን ኣክሰስ ኢዝ ዲናይድ ይብለና ምክንያቱ ተቆሊፉ እዩ ሕዚ ዳብል ክሊክ እንድሕር ገይረዮ ኢንተር ፓስወርድ ተኣለኩ እዚ ድራይቭ እንድሕር ሮንግ ፓስዋርድ ሂበዮ ኣይከፍተለይን ዘ ፓስዋርድ ኢንተርድ ኢዝ ኢንኮሬክት እንድሕር ትክክለኛ ፓስዋርድ ሂበዮ አንሎክ ኮይና ኣላ ተኸፊታ ኣላ ማለት እዩ ስለዚ ከምዚ ጌርና ዩኤስቢ ድራይቭ ሎክ ክንገብር ወይ ድማ ክንቁልፍ ንኽእል ኢና ከምዚ ዓይነት ጠቐምቲ ቪድዮታት ንክንሰርሐልኩም ድማ ሳብስክራይብ ሸር ላይክ ምግባር ኣይትረስዑ። ያው እኒአልና ሰናይ ግዜ